ኣነን ንሳን። ኣብ ሓቀኛ ዛንታ ዝተመርኮሰት ልብ ወለዳዊት ዛንታ። ደራሲ ነጋሲ ወልደማርያም ገስጋሲ። ኣነን ንሳን። ሰላም ሰላም ፍትዋት ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ሰላም ዝሰፈኖ ቅንያት የሕሊፍኩም ክትኮኑ እናተተስፎና፣ ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም መበል 19 ክፋል ሓቀኛ ዛንታ ኣነን ንሳን ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ፣ ኮም ሳብስክራይብ ምግባር ኣይትረስዑ እናበልና፣ ከም መዘኻኸሪ ኣብ ዝሓለፈ መበል 18 ክፋል ሓቀኛ ዛንታ ኣነን ንሳን፣ እስያስን ዓወትን ብዛዕባ እቲ ሓሲቦሞ ዘለዉ ጸወታ ንራሄል ብዝርዝር ከም ዘዕለልዋን፣ ሉላን ዳንኤልን ብዛዕባ ሰሚራ ብዙሕ ከም ዝተዘራረቡን፣ ኣብ መወዳእታ ድማ ባዕሉ ከይዱ ንኸረድኣ ከም ዝተሰማምዑን፣ ዳንኤል ንመዳቕስቱ ብዛዕባ እቲ ምስ ሰሚራ ኣጋጢምዎ ዘሎ ኩነታት ኣዛሚዱ ምስ ደቂ ገዝኡ ከም ዝተገራጨወን ኢና ተኸታቲልና ኔርና። መበል 19 ክፋል ሓቀኛ ዛንታ ኣነን ንሳን ትቕጽል። ጋንታና ቀዳማይ ደረጃ ሒዝካ ናብ መንደፈራ ንምሕላፍ ዝግበር ኣብ ዝነበረ ግጥም ብዓወት ንምስጋር ካብ ዝብል ሓሳብ ተበጊስና፣ ኣነን ልዋምን ነቲ ካብ ኣዛንን ካልኦት ኣባላትናን ተወኪስና ዝጸሓፍናዮ ግጥሚ እውን ኣብ ባይታ ክንፍንዎ ብምባል ኢና ቅድሚ ኩሉ ኣባልና ጾሮና ዝበጻሕና። እቲ ግጥም ንኽልቴና ብማዕረ ዘገድሰና ነበረ። ምኽንያቱ ኣብ ዝሓለፈ ግጥምና ሓሓደ ግዜ ተሳዒርና ብምንባርና፣ ውሕስነት ዘለዎ ቀዳማይ ደረጃ ክልቴና ኣገዳስን ክብሪ ዘልብስን ነበረ። እቲ ዘገርም፣ እቶም መጋጥምትና ጋንታ ዝበዝሑ ካብ ተጻወትታ ኣብ ክለባት ዝተጠርነፉን ብሓደ ዝዓበዩን፣ ኣብ ኩሉ ነገሮም ድማ ተናበብትን ብሉጻትን ምንባሮም እዩ። ኣነን ልዋምን ክሳብ ጋንታና ዝመጹና ብምባል፣ ኣብታ ማሚና ዝኸፈተታ ግዝያዊት እንዳ ሻሂ ተቐሚጥና ኣብ ወግዒ ነበርና። ዝበዝሐ ዕላልና ብዛዕባ እታ ጋንታና ጸወታ ምስ ጀመረት፣ ልዋም ባዕላ እተዜማ ግጥሚ እዩ ዝነበረ። ንሳ እውን ኣብ ፕሮቫ ነበረት። ኣብ ከምዚ ዝኣመሰለ ህሞት እንከለና፣ ጋንታና ኣብ ደዓሩ ብዝገደፍናዮም ደገፍታ ተሰንያ ከተፍ በለትና። ማሚና ስራሓ ገዲፋ ክትስዕቦም እንከላ፣ ኣነን ልዋምን ድማ እግሪ እግራ ክንስዕባ ሓደ እዩ ዝነበረ። ናይ ልዋም ግን ሕልፊ ኩሉ እዩ ነይሩ። እዚ ጋንታና መን እዩ ሽማ፣ መራየ መራ ሓ እናበለት፣ መራየ መራ ዝብል መበገሲ ግጥሚ ሒዛ፣ ልዋም ኣብ መንጎ ጋንታና ኣትያ ኣሃዱ በለት። እንትርፎ ዓንቃጺ ተሓዚ ነበራን። ኣሻዓለይ መለይ መራ ናይ ሕማመይ ኢላ ትቕጽል እታ ወኒ ዘይፍለያን ዘይምነዋን ልዋም ልዊ። ዘለዋ ስምዒት ገሊጽካ ዘይውዳእ እዩ። ካብ ውሽጣ ዝብገስ ደረት ኣልቦ ዝኾነ ናይ ደገፍ ዜማኣ ፍሉይ ጠብላሕታ ስለ ዝምንጭወለይ፣ ኣብ ቤተ ቅርሲ ኣእምሮይ ፍሉይ ቦታ እዩ ዘለዋ። ጥበባ ንፍናን የዕብዩ ነዳዲ ኮይኑ የናህሮ እሞ፣ ናብ ናይ ዓወት መንፈስ ንኽንስጉም ተጸሚምና ብኒሕ ንኽንድግፍ ይድርኸና። ኣንታ ጭሩ ጭሩ በረኻ፣ ንጉሆ ምድሪ ናበይ ደሊኻ? ክኸይድየ ናብ ኦማል ኣስሊ፣ ክደግመሎም ከም ናይ ትማሊ፣ መራየ መራ እናበለት፣ በቲ ጥዑም ደሃያ ክትለሀ ክሰምዓ እንከለኹ ባህ እዩ ዝብለኒ፣ ይህንጠ ድማ። ዋሕዚ ቃላታ መወዳእታ የብሉን። ክትጻወት ትሪኣ እሞ፣ እንታይ እዋና ድማ ክትለሀ የቕልበላ። ኣብ ኩሉ መዳያት ናታ ብሉጽ ብልጫታት ኣለዋ። ፈቃር፣ ሓላይት፣ ተዋዛይት፣ ዘያሚት፣ ኮታ ንኹሉ ከተርክበሉ ክሪኣ እንከለኹ ኣባልና ምዃና ሕጉስ እየ ዝብለላ። ዜማኣ ከም ማይ ነሓሰ ኣውሒዘያ ትፍኑ። ኮታ ጉዳይ ልዋም መፈለሚ እምበር መዛዘምስ ኣይረኽበሉን እየ። ጎኒ እዚ እውን መሳኒታ ዝኾኑ እኒ በዓል ብስራት ብሳዕስዒታ፣ ወዲ ሳምር ብወኒ ዜማኣ ተበጊሶም፣ ተስፋይ ወዲ ኣንተረ ብወኒ ምቁጽጻዩ፣ ቴድሮስ ኣምቸ ብጸያፍ ደርፍታቱ ዝእንገደልና ዝነበረ እንጉዶት ወግሒ ጸብሒ'ዩ ዝቕጀለኒ። እኳ ደኣ ይናፍቖ። መራዶ ንመዓስከር ኦማል ትኸድ እምበር፣ ከም ሻምብቆ ለይለይ ዝበለት መራያ ፍዮሪ ዓይነት መዛዘሚ እቲ ግጥሚ እዩ ነይሩ። ንልቢ ቀሳቒሱ ዘዛኒ፣ ንመንፈሰይን ስምዒተይን ኣብ ሓደ ደንበ ብምልፋን፣ ንኹነተ ኣእምሮይ ኣብ ሓደ ቅኒትን ረምታን ብምውህሃድ፣ ጦብላሕታይን ተምሳጠይን ደረት ሰማይ ኣሕኪሩ ዘበራብር ውሁድ ቅኒት ብምፍጣር፣ ሓደ ተዘካርን ነባርን ዝኽሪ ክስንድ ብዓይነይ ርእየዮ እየ። ኣብ ልበይን ኣእምሮይን ዘይሃስስ ተወቂሩ ዝነብር ተናፋቒ ዝኽሪ'ዩ ዝምጥወለይ። ንውነይ ዘማእዝን ፍሱህ ቅነ ስፖርት፣ ኪኖ ብሕልሚ ብጋህዲ፣ ኪኖ ብትርኢት ብተምሳጥ ከይተረፈ እዩ ክመላለሰኒ ቀንዩ። ኣብኡ ዘሎ ሕብረ ብዙሕነት ጥምረትን መንእሰያት ስፖርታውያን፣ ኪኖ ውህደት ሓድነትን ፍቕርን ክብርን ብምልባስ፣ ንስምዒተይ ኣብ ሓደ ሓዲድ ኣቑሙ ብሓደ ህርመት ከም ንዝምር ገይሩና። እዋን ጾም 40 ብምንባሩ ምስቲ ቆላ ምዃኑ ክቱር ዋዒኡ ተቐቢሉኒ። ዋዒኡ ደሮና ኣአንጊዱ መርሓባ ኢሉና። ታህታህ ዝብል ረሃጽ ካናለ ከም ዝረኸበ ኮረር ኮረር እናበለ ብመታልሐይ እናዛረየ ጸላዕላዕ ኣበለኒ። ግን ከኣ ንውዕውዕ ስምዒተይ ዝዳረግ ስለ ዘይነበረስ ሸለለ ኣዚዘሉ። ንተምሳጠይ ዘበርኽ ቅነ ስፖርት ዝውሕዘሉ ዝነበረ ጣዕመ ዜማታት ኣብ ኣእዛነይ ክሃሙ ዝድንጉዩ ነበሩን። ከም ረምታ ሙዚቃ ውህድን ስሙርን ብምዃኑ ባህ ኢልኒ ተሃኒነ እየ ዝሰምዖ። ዕምቆቱ ልዕሊ ርዝነቱ፣ ርዝነቱ ልዕሊ ቅኒቱ፣ ቅኒቱ ልዕሊ ቃንኡ እናተወሃሃደ ዝኽርታት ፈጢሩ ሓድሽን ተናፋቕን ህይወት ይፈጥረለይ ኣሎ። ቀልበይ ዝገዝኡ ዝተፈላለዩ ትርኢታት ምስ ውሁድ ምንቅስቓስ ኣብ ልበይ ኣዕሪፎም ተመሲጠ ከም ዝዕዘብ ይገብሩኒ። ተሃን ውሽጠይ እውን እንተኾነ ሓጎስን ደስታን ይዝረቦ እሞ ኪነሚን ተቐይረ ከማዕድዎ ይግደድ። ቀዳም 9 ሚያዝያ ምድረ ሰማይ ክብድብድ ኢሉ ነበረ። ክብደት ምሸት ደበና ኣንጠጥዩ ንሰማይ ርዝነት ፈጢሩሉ ከዕለብጦ ተራእየ። ምስ ሰሚራ ብልክዕ ኣብ ዘይርድኣኒ ቦታ ተቐሚጠ ኣብ ዲቕ ዝበለ ዕላል ተጸሚደ ነበርኩ። እቲ ህሞት ዋሕዚ ዕላላ ብህድኣት ናብ ደንበ እዛነይ ሃሚሙ ተሃኒነ ንኽሰምዓ ዝዕድም ነበረ። ኣዝየ ዘፍቅረካ ዳኒ ሓወይ፣ ንሕሉፍ በሰላይ ክድብሶ ደሊ ስለ ዘለኹ በጃኻ እባ ሰብ ኩነኒ። ሕንቕንቕ ክትብል ኣቕለብኩላ። ፍቕሪ ከም ሰራው ተጠምጢሙ ዝፈታተና እዩ ዝመስል። ኣነስ የፍቅረኪ እንዴ ሳምሩ። ሓቀኛ ስምዒተይ ኣንፈስኩላ። ዝገጠመኒ ዕድል ከምልጠኒ ዝደሊ ነበርኩን። ልበይ ፍቕሪ እናዘመረ መኩስዕ ይመልሰለይ ነበረ። ብልቢ ገጻ ናባይ ጠውያ ብተጠራጣሪ ስምዒት ቀረበትኒ። ጥልመት ካብ ዝስዕባ ንደሓር ናይ ምጥርጣር ስምዒታ ኣብ ኣእምሮኣ ኣሰር ገዲፉ እዩ ዝነበረ። መታን ክትኣምንኒ በታ ሓላል ወላዲተይ ዶ ክምሕለልኪ? ንእምነተይ ዝድርዕ ሓሳብ ዘሬ ኣማዕደኽዋ። ብዝኾነ ምኽንያት ብጥርጣረ ክትጥምተኒ ኣይደልን እየ። ተጠራጢረ ዘይኮንኩ ዳኒ፣ ንልበይ ትድብስ ሰብ ኮንካ ስለ ዝተሰማዕካኒ እኮ እየ። ኣብ ደረተይ ክትሰሓሳሕ ጀመረት። ጽምኣት ፍቕሪ ንልባ ዘይኮነ ንመላእ ኣካላታ ከይተረፈ እዩ ከም ዕምብረ ንሰማይ ጎልቢብዎ። ብልበይ ሳምሪ ፍቕረይ፣ ንምስሕሳሓ ደገፈይ ኣሰንየ ሰዓብክዎ። ሰፍነግ ደረታ ካብ ሚሕር ለስለስትኡ ከም ለሰ ዓድና ተፈለዮ ኣይመጻንን እዩ። እመንኒ ሳምሩ፣ ድሕሪ ኣፍቅር ትብል ቃል ብልስቲ ቃል ሓግዝ ትብል ስለ ዝኾነት መሳነይቲ ክትኮንኒ ሓንሳብን ንሓዋሩን መሪጸኪ እየ። I love you ዳኒ። መልሰይ ናፊቓ ኣዒንታ ወርወረትለይ። ኣዒንታ ንተምሳጠይ ናይ ምስላብ ክእለት ኣብ ቦትኡ እዩ። ልኡማት ኣዒንታ ንልበይ ናይ ምብርባር ጸጋ ተዓዲለን እየን። I love you too። ሓድሽ ፍቕሪ ክነዋንወኒ ኣይደንጎየን። ብዋሕዚ ቃላታ ንደንበ ልበይ ክትቆጻጸር ኣይትጽገምን እያ። ሙልሙል ነብሳ ኣብ ደረተይ ምውዓሉን ምሕዳሩን እንተዝኸውን እውን ኣስተማቒረ ኣይምጸገብክዎን። ዳኒ፣ ሰዓመኒ እባ። ልባ ብንጹሁ ተጋሊሁ ቀረበ። ርጉዲ ቀጸላ ከንፈራ ንሰውሒ እዩ ዝመሳሰል። ካዕቦ ሃንገፍትኡ ራሕሲ ፈጢሩ ንመንፈሰይ ኣዕጊቡ የጥልሎ። ንዓኺ ዘይከውን ኣይኹን ፍቕረይ። ቀረብክዋ ድሌታ ንምእንጋድ። ደጎል ከናፍራ ከም ማይ ማዮ ንጽህና ዝተዓደለ እዩ። መጽየ እውን ዝመንወን ኣይኮንኩን። ነጠብጣብ ምራቑ ከም ማይ ድጋመት ጥዕና ኣለዎ። ሙሉእ ድሌተይ ኣዋዲደ ደጋገምክዋ። ህርፋን ውሽጠይ ይጎጻጉጸኒ ብምንባሩ ቀልበይ ናብ ሳሱላ ከናፍራ ከመዓዱ ደሪቑ ተረፈ። ሕሉፍ ህርፋን ነዋኒዉ ከጽድፈኒ ክሳብ ዝደሊ ብኣንክሮ ካብ ምምዕዳው ኣየዕረፍኩን። ኣዒንተይን ኣዒንታን ትኽስ ኣሰኒፍወን ድማ ተተሓሒዘን ንቕርዓት ከናፍርና ከም ማይን ጸባን ክላፈና ሓደ ኾና። ክልተኣዊ ውህደት ከናፍር ሓቢሮም ኣብ ዲቕ ዝበለ ፍቕራዊ ጸወታ ጸሚዶም ክነቕሑ ጀሚሮም ነበሩ። ፊሕፊሕታ ነፍሲ ታሕታሕ ዝብል ጠሊ እናተፍአ ውዑይ ስምዒት ኣኣንገደ። ሃሰስቲ ኣእዳው ንደንበታትን ኮጀታትን ብዘገምታ እናዞራ ኣብ ጽዑቕ ስራሕ ተጸመዳ። ገበታ ትንፋስ እናተቖራረጸ ንልቢ ዝያዳ ካልእ ግዜ ህራመን ኣዛየደን ኣብ ዲቕ ዝበለ ፍቕራዊ ማዕበል ጠሓላ። እንግዶት ዕዮ ዝሕውሕው ዝብል ባህርያዊ ስምዒት ኣብ መላእ ኣካለይ ከም ማይ ጸሎት ተነዝሐ። ፈይታ ፍቕሪ ዕግበት ሰኒዱ ብዘይ ስምዕታ ሻቡ ይዕየር። ኣካለ ነብሲ ኸኣ ዕግበታ ውሒጣ ረፍ በለት። ኣታ ዳንኤል፣ ዳንኤል፣ ተንስእ እባ። ሃንደበት ግና ሓይሊ ዘለዎ ምንውናው ክመናጭተኒ ጀመረ። ሃንደበታዊ ብምንባሩ ካብ ዓሚቕ ዒላ ፍቕሪ ከየሰናኽለኒ ጥርጣሬ ኣሕደርኩ። ኣታ ዳንኤል ተስእ እባ፣ ሰዓት ምሳሕ ስለ ዝኣኸለ ንዓናይ ንመሳሕ። ሲራክ እዩ ነዋኒዉ ኣተንሲኡኒ። ኤህ፣ ከምኡ ይግበሩኻ። ረጊመ ምጽጋብ ሰኣንክዎ። ሽዑ እየ ድማ ፍቕሪ ካብ ብጋህዲ ኣብ ሕልሚ ከም ዝምቅር ዝተረዳእኩ። ልብኻ ንሕልሚ ክፉት ግበሮ ዝብል ዘረባ ይኣምነሉ እየ። እቲ ምንታይሲ ሕልሚ ክሳብ ዘሎ ተስፋ ስለ ዘሎ፣ ተስፋ እንተሎ ድማ ሕጉስ ህይወት ኣሎ። ስለዚ መፍትሒ ሓጎስ ሕልሚ ስለ ዝኾነ ንሕልምታተይ ካብ ምፍጻም ኣየዕርፍን እየ።